መጻኢ እዚ ድምጽ ብሩህ መጻኢ እዩ። This is Voice of Bright Future. እዚ ድምጽ ብሩህ መጻኢ እዩ። This is Voice of Bright Future. ሰላም ኩብራ ተኻታተልቲ፣ እዚ መደብ እዚ ኣቕመን ፍልጠትን መንእስያትና ክንምባል ምንቅስቓስ ንብሩህ መጻኢ ኤርትራ ዝዳሎ ኮይኑ ኣብ ብራይት ፊቸር ኦፍ ኤሪ ዝቐርብ መደብ እዩ። ከምቲ ልሙድ ሳብስክራይብ ንኽትገብሩ እንዳዘኻኸርና ድማ ናብ መደብና ነብለኩም። ማንታ ኮረና ኣብ ልዕሊ ህዝቢ ኤርትራ ህዝብና በቲ ካብ ሳሕልና መላእ ሃገር ዝተላብዐ ኮቪድ-19 ዝተባህለ ቫይረስ ግዳይ ኮይኑ ጸኒሑ ኣሎ። ኮቪድ-19 ተኪሱ ዝቕትል ኣማሲኑ ዘሳቒ መሪዙ ዝቕዝፍ ሓደገኛ ቫይረስ እዩ። ህዝብና ብሰንኪ እዚ ቫይረስ ካብ ሓሳቡ ምዝራብን ማይ ምስታይን ምብላዕን መብራህትን መጓዓዝያን ህንፃን ኮታ ካብ ኩሎም መሰረታውያን ጠለባት ወዲ ሰብ ተሓሪሙ እዩ ዘሎ። ኣቐዲሙ ዘማሮም ዝነበረ ገዛእቲ ክሳብ ዝናፍቕ ድማ ኮይኑ ኣሎ። እሞ ድማ ካብ ፍረቡርኩ ዝወፅ ወደይ ጓለ ኢሉ ኣሓንቂቑ ብዝዕበዮም ኣብ ሳሕሊ ዝተሰርሑ ቫይረስ ሓመድ ድፋጭኡ ሰትሎ ኣነን ሓፂሩኒ ይብል ንሱ እንተደቢሩ ይስዕስዕ ከም ዝበሃል በቲ ኣቐዲሙ ከሳቕዮ ፀንሐን ዘሎን ቫይረስ ኣይምዉት ኣይስሩር ኮይኑ ዘሎ ህዝብና ኮቪድ-19 ተወሲኽዎ ናብ ፍጹም ጥፍኣት ከየምርሕዎ ኣዝዩ ዘስግእ ጉዳይ ኮይኑኣሎ። እቲ ካብ ሳሕሊ ዝፈለቐ ቫይረስ ነቲ ካብ ሃገረ ቻይና ከተማ ውሃን ዝተበገሰ ቫይረስ ቀንዲ መሳርሕቲ እዩ። ባይታ ኣጣጢሑ ንፅንተት ህዝቢ ቀጠልያ መብራህቲ ከም ዝውላዓሉ ምንም ጥርጣራ የለን። ሻዕብያ ቀታል እዩ፣ ኮቪድ-19 እውን ቀታል እዩ። ስለዚ ናይ መትከል ፍልል የብሎምን፣ ክልቲኦም በይንኻ ፈለየም እዮም ዝቐትሉኻ። ህዝብና ካብ ዓለም ተወሺቡ ካብ ዝመውትን ዝሳቕን ዓመታት ኣቝፂሩ ኣሎ። ኣብ መኽርቲ ይኹን ሓካይም ክሳብ ሕጂ በፂሖሞ ዘለዉ መከላኸሊ ኣገባብ ኢድካ ብሳምና ምሕፃብ እዩ። እንተኾነ ግን ኣብ ሃገርና ብዝፀንሐ ሳሕላዊ ቫይረስ ማይን ሳምና ንባዕሎም ንኣስታ 30 ዓመታት ተወሺቦም እዮም ዘለዉ። ሓቢርኩም ሰላም ፅቡቅ ቴሌፎን መስመር ፅቡቅ የለን ስለ ንቅርብ ኮን ፅቡቅ ትሰምዕና ንተደ ብዝስዓን ቁልዑትና ነብስና ማይቲ የብልና ብኸመይ ኢና ክንነብር ንኽእል ህዝብና ኣራ ብጣዕሚ ማይ ሽጉር ኣለና ኣራይ ተሓቢሩ ዓረብያ ገይሮም ደዝሩላ ነበሩ የለውን እዚ ኩሉ ሲ ብጣዕሚ ጭንቅ ኣለና ክመይርና ክንነብል ንኽእል ንሓራጅ ንቀኒልና ኣብ ታሕቲ ከም ዝሰምዕዎ ዘለኹም ጥራ ናይ ሓንቲ ኤርትራዊት ምስክር እዩ። ማይ የለን፣ ስለዚ እንታይ ግበሩ ትብሉና ኣለኹም እያ ትብል ዘላ ጋዜጠኛ ድማ መስመር ኣማኻኒኡ ዓፂዋ ኣሎ። ሻዕብያ ንባዕሉ ቫይረስ እንከሎ ነቲ ዓለም ለኸ መከላኸሊ መሳርሒታት ንህዝቢ ዝተለኣኸ ደፂግዎ እዩ። ህዝባዊ ሰረ ዘይብሉ ባዕዳዊ ሽፍታ ዕላምኡ ድማ እዚ እዩ። ኣብ ደገ ብዝዓሰቦም ገላ ዓቀይቶታት መኸተ ኣንጻር ኮሮና ብዝብል ኣጉል ፈኸራቱታ ክብሉ ይስምዑ ኣለዉ። ድኹም ጎኒ ህዝቢ መዝሚዞም ጎኒ ሻዕብያ ንምስባሕ ብዝም ህዝቢ ዶላራት ክዘምቱ ተበጊሶም ኣለዉ። ኣብ ኣስመራ ማይ ዝዓፀወ ሽፍታስ ብሰናቲም ወፃእተኛታት ኮረና ክጥፍእ ላግፂ እዩ። ኣብ ኣሜሪካ እትቕመጥ ወናም ተዋሳኢት ሻዕብያ ኣዝዮም ምሕፁን ካብ ዕደና ወርቂ ኣቐዲሙ ብዝተዋህበ ኣሸሓት ዶላራት 100,000 ወፍዮ ክትብል ተሓርያ እያ። ናይዚ ዓመት 2020 ዝበለፀት ኣክተር ኣብ ብልፅቲ ድራማ ኮይና ድማ ሓሊፋ ኣላ። ንቫይረስ ሳሕል ገዲፍካ ንቫይረስ ቻይና ክትከላኸል እውን ዝከኣል ኣይኮነን። ኮሮና ቻይና መሰረታዊ ጠለብ ዝቕርብ እዩ። መንግስቲ ኣብ ዘይብሉ ሃገራት ዕድሉ ሰፊሕ እዩ። ኣብ ትሕቲ ግዛ ሻዕብያ ዝስሓቅ ዘላ ኤርትራ ድማ ቀዳመይቲ ግዳይ ናይዚ ቫይረስ እያ። ንመላእ ዓለም ምሕረት የውርድ ውድቀት ንኮሮና ሳሕልን ኮሮና ቫይረስን።